ጽንሑ ጋይስ፣ ቅድሚ ላ ቪድዮ ናምታይና ማለት እዩ። ዝኾነት ቪድዮ ተሰይዳትለይሲ ሮምሃይ ሞክራ ተባሂለ፣ ንሞክራ ብሓደ ወይ ደለ ንፈትና። ዓቕሚ ሞኪረ እኒኹ ጋይስ። ባይ ዘ ወይ መጀመርያ ግዜ ልሞክራ ዘለኹ። ክኢላ ድየ ከኣልኩ ኣብ ኮመንት ንገሩኒ። ዓለም ቦሻዕ። ሎማዓንቲ ቪድዮና ከም ዝተለመደ ብጣዕሚ ለሳቕ ለዘናግዕ ቪድዮ ሒዘልኩም መፂአ እኒኹ። እሽካዕ መጨረሻ ምሳየ ብምፅናሕ መዓልቶም ክተስተኻኽሉ ኢኹም። እሞችኩም። ጓል ደፍተራ ተፍቅረካ ተላ። እሺ። ቀልበ፣ እንታይ ችግርኻ? ምስኻ ተጋዘር ኣለኻ፣ ኣይተፍቅረኒ ዲኻ ንዓያ? ኧረ ኣነ ፍቕሪ ይፈልጥ፣ ዕረፊ፣ ኣነ ይፍቅረኪ። ዋ። እዋ። በል ከርእየካ እዩ። ንስሕና። ወዳ ኣይተኻ። ሃሎ። I love you ወለላይ። ወለካ ሃሎ። More than. I love you ጓል መርጌታ ወል። ብግዲ ኢኺ ግን ገይርክዮ። ወዳ ኣይተኻ። ዋ፣ ኣቲ እንታይ ገይርኪ? ዋ። ሞም ኣይትበል። ህደግ። ካብ መጀመርያ ናይ ኸኣ እዩ ችግር። ማለት፣ ትመርጻ ጓል ትፈልጥ ነይርካ። ጓል ደፍተራ ኢልካ ከይድካ ትኣቢ ተለኻ፣ ኣብ ለይ ሓሰብካዮ ታይም፣ ኣብ ለይ ሓሰብካዮ ቦታ ትጠርጥ ፎሲ። ወዳ ኣይተኻ። ኣብ ለይ ሓሰብካዮ ግዜ ኢድካ። ብሶኒ ጠሚተዮ። እሺ። ብሰሉስ ኣሊሸዮ። ብረቡዕ ኣድሓቲተዮ። ብሓሙስ መሊስለይ። እሺ። ብዓርቢ ኣዕሊለዮ። ብቐዳም ኣፍቂረዮ። እዋ። ብሰንበት ብሎክ ገይሩኒ። ተባ ገይረዮ። ትሪኡ ኣለኹም፣ ኣብ ሓንቲ ሰሙን ተፋሊጣ እሽካዕ ብሎክ በፂሓኒ ኣብ ሓደ ሰሙን። ባህሪ ከስተኻኽሊ፣ ባህሪ ከስተኻኽሊ። ኣብ ሓደ ሰሙን ኣብ ብሎክ ተበፂሕኺ፣ እዚ ችግር ኣባኺ እኒኦ ማለት እዩ ሓፍተይ። ስለዚ ኣብ ባህሪ ወይ ለውጢ ግበሪ ወይ ጥዑይ ወዲ የመረፅኺ ነይርኺ ማለት እዩ። ኣነ ፍንጃል ክሰብር ከለኹ እና ማዘር ፍንጃል ክትሰብር ከላ፣ እሺ። እሺ፣ ካኸ? ዋይ፣ ስቕ ኢልካ ማሃስ ተደሓን፣ ዋይ። ቀዳ፣ ብሊ። ዋይ፣ መን ደፊዕለኻ? ስብር ደኣ የብልካ ንስኻስ? ስብር ደኣ በለው። ኣንታ መውደመይ፣ ኣውዲምካኒ፣ እታ እዛ ፍንጃለይ። ኣውዲምካኒ። እሺ። እታ ቡና ከይሰተኹ ውዒለ እሞ፣ ማዘር። እንታይ እኳ። ማዘር ትሰትላ ማለት እዩ እዚ፣ እሺ። ክሰቲ እምበር። እዋ። ኪዳነ ምሕረት። ዋ፣ እቲ ገዛ ሃሪፉ ውዒሉ፣ ደቀይ፣ ጸሚኡ ውዒሉ፣ እቲ እኳ ሙሉእ መዓልቲ ቡን ኣይፈልሖ። ባይ ዘ ወይ እዚኣ ሪያሊቲ እያ፣ ማርያምን ሪያሊቲ። ኣብ ገዛ ዝኾነ ወለድና እና ኣሕና ዝኾነ ነገር ክንሰብር ተልና፣ ንኣብነት ኣሕና ዝኾነ ነገር ተገይርና፣ ሚሳኤል እዩ ዝወርደና። ባዕሎም ወለድና ወይ ፋዘር ወይ ማዘር ዝኾነ ክሰብሩ ተለዉ ግን፣ ኣይ፣ በጃ ነብስና፣ ኣይ፣ እዚ እኳ እሱ ኮይኑ። እስ ማዘር እንታይ ኢሉ ኣላ ፍንጃል ሰይረን? ጸሚኡ ውዒሉ እቲ እኳ። እንታይ ኢለና ኣሎ እስቲ? ኣታ ካሜራ በዚኣ ዘላ ሲስተር፣ እሺ። ሓፍተይ፣ እንኪ፣ ኣውዚና እኮ ኔና። ትሰምዐለይ፣ ተመሲጣ ኣነ ኣብ ካሊእ ኣነ ዓለም ወየን ትምሲ። ጋይስ፣ እዚኣ ብቻ ኮነቲ፣ ካሜራ ሓዲጋ ናብ ካሊእ ትስዕስዕላ። ኩሎም እዮም፣ ሓደ ሓውና ርኢኩም። Only God can judge me፣ እሺ። እንካ ብሮ። ኧረ ፊጽ። ንዓባ፣ ስምዐና ባሕደግ። ሕደግ ባ፣ ሕደግ ዝሓወይ ማለት ሲ፣ only God can judge me ዳልካ ምዕባድ ይኸዲ። ወረ መድሃኒኣለም። እሺ ጋይስ፣ ብቐዳማይ ትዝክሩ ኢኹም፣ ሓንቲ ሓፍትና እንታይ ኢላ ነይራ? ዱባይ ልወስደኒ ገለገለ ወዲ ኤልደሊ ኢላ ተናጊራ ነይራ፣ ኣምፂኤልኩም ነይራ። ሓደ ሰብ ፍቕረኛ ክሕዝ ተኾይኑስ እንታይ እንታይ ከማልእ ኣለዎ ኢልኪ ትሓስቢ? ቢያንስ ፎርድ መኪና ተለለዋ፣ ዱባይን ቱርክ ገለ ዘዘናግዕ። እዛ ሓፍትና ሰሀዚ ዝኾነ መልሲ ትብላ ንስምዐያ እስኪ። ዝሓለፈ ሰሙን ኣብ ቤት 14 ዝብል ዩቲዩብ ቻናል ዝገበርክዎ ቃለ መሕትት ብዙሓት ሆሪ እዩ። ግን ኣነ ብሰዓቱ ዝመጸለይ መልሲ እምበር፣ ንማንም ሰብ ከኣ እየ ኢለ ዝመለስክዎ መልሲ ኣይነበረን። በዚ ኣጋጣሚ ሰኮንድ ዘይጠፍኤሉን ዝቐየምኩኹም ይዕረፍ። ኧረ ኣይትድነኒ፣ ንምንታይ? ማለት ችግር የብሉ፣ ኩሉ ይሓልፍ እዩ። ለይጋገ ሰብ የለይ። እስኸ ተጋጊኺ ፎርድ ኢልኺ ዱባይ ኢልኺ ነይርኺ። ንወዳት ስምዒት ሕማቕ በፂሕና ነይሩ። ማለት ችግር የብሉ ግን ይቅርታ ኢልኺ ነይርኺ ኦሬዲ። ተስለኩም ምስ እንታይ በልኩም። እንዲያውም ኣነ ዓድና ኢኮኖሚ ኣብ ግምት እትየ እምበር ፎርድ ዘለዎ ዱባይ ቱርኪ ዝወስደኒ ዘይኮነስ ላምቦርጊኒ ቬኖሞ ዋጋ 4.5 ሚልዮን ዶላር መኪና ዘለተን ቁርሲ ስዊዘርላንድ፣ ምሳሕ ሲንጋፖር፣ ድራር ድማ ዓደይ መሊሱ ዘድራር ምስ የድሊ እንተዘይኮነ ገርሆም ተሓጺብኩም ደቅሱ። እግርኩም ተሓጺብኩም ደቅሱ። መጻኹ ጋይስ፣ ማለት እግረይ ክሕጸብ። ኣጋጣሚ ጸርዩ እንድዩ ነይሩ እኳ፣ ግን ሓፍትና ኣጋጣሚ ኮይኑ ኣዲ ቡሊና ንዘን ከም ዝለላ ኣሕዋትና ዝኾነ መልሲ ትፈንላ ንስምዐያ እስኪ። ፋራ ብጣዕሚ ጨካን እዩ። ፋራ ክጭክን መዓት እዩ። ኣዎ፣ ብጣዕሚ። ፋራታት ጨካናት እየን። I swear to God። ፋራታት ጨካናት እየን። ኣስምርለይ፣ ምስ ጌርኺ ኣስምርለይ። ብጣዕሚ ርጉማት እየን። ፋራ ጨካን እዩ። ፋራታት እስከ በይንኹም ዘይትነብሩ። እስከ እተን ደቂ ኣንስትዮ እተን ፋራታት ስትር ኢልክን በይንኽን ዘይትነብራ። ገርመኪ እኮ እዩ፣ ስዊዘርላንድ መን ክሓፍረልክን እዩ? ዘይትስተራ። እስከ እስኽንሲ ዘይትስተራ። እንታይ ኢኽን ከ ሕምብርትኽን ከፊትክን ቀዳድ ስረ ጌርክን ትብላ ኣብዚ ቲክቶክ ዘይትስተራ። ረቢሽክናና እኮ፣ I swear፣ ኣነ ከምዚ ይመሃርኩኽንን። ተምሃሮኺ እየን፣ ውፅኢትኪ እየን ይብሉኒ ሰባት። ኣነ ከምዚ ይመሃርኩን፣ ጋይስ። ጭራሽ ናዚ ኩሉ ነገር ቲቸር ኣጋጣሚ መን ኮይና ጸኒሓ? ኣዱ ብሊና። ኣዱ ሕደጊ። ማለት እስኺ ልመሃርኽየን ትርእየን ኣለኺ፣ ኣወዳት መዕረፊ ይስእናና ኣለዋ። ከቢድ እዩ። እሺ ጋይስ፣ ኣብዚኣ ለሪእኩም ቪድዮ ማለት እዩ። ኣቱም ኣብ ኮመንት ለኣትኹም ትጻረፉ፣ ኣብ ቲክቶክ ይኹን ኣብ ዩቲዩብ ይኹን ዝኾን ሰብ ንዝዓየ ይኹን፣ ኣይ፣ ኣቱም ኣብ ኮመንት ለኣትኹም ትጻረፉ ሰባት ንዓኹም ትኾን መልሲ ይስምዑ። ንዓይሲ 10 ግዜ መጺኹም ኣብ ኮመንት ሲ ንጸልኣካ ኢና ዶ፣ ኣይትፍተወናን ኢኻ ባ፣ ኮኸብካ ኣይብርሃናን ይባ። እዋ። መን እሞ ረኣየኒ ኢልኪ? መን እሞ ረኣየኒ ኢልካ? ላህማም፣ ላህማም። መን እሞ ረኣየኒ ኢልኪ? መን እሞ ረኣየኒ ኢልካ? ቻው። ኮንኪ፣ ኮንካ። ፈዛዛት። ቁሩብ ስራሕኩም ኣይትገብሩን። ንዓይ መጺኹም ኣብ ኮመንት ካብ ትጻረፉንሲ ስራሕ ዘይትገብሩ። ስራሕ የብልኩምን? የብሎም። ይገርመካ እዩ። ኣነ ኸዓ ባይዘወይ፣ ነቶም ትጻረፉኒ፣ ነቶም ትጻረፉኒ፣ ነቶም ትጻረፉኒ እየ ዝብለኩም ዘለኹ። ብጣዕሚ እየ ዝፈትወኩም። Thank you so much። ኣነ እውን ነቶም ትጻረፉኒ፣ ግን ዝጻረፍ የብለይ ወዶ። ኣነ እውን ነቶም ጽቡቕ ነገር ጽሕፉለይ፣ ኣቱም ነቶም ጽቡቕ ነገር ጽሕፉለይ፣ ብጣዕሚ እየ ዝፈትወኩም። ፍቕሩ ይዛኻ። ሓበሻ ሲ ኣየመስግን እዩ። በሊዑ ለየመስግን ሰብ ተሃለየ መን ይበሃል? ሓበሻ። መን ይበሃል ሽሙ? ሓበሻ። ዝኾነ ሰብ መርዓ ይኸድማ፣ ካብስ ሸሞንተ ፀብሒ ግዛዕ ወዲዑስ፣ ኣብ ሚኒየር መርዓ ተተባሂሉስ፣ ዋይ ሳክቲ መርዓ፣ እዛ ሸምነይቲ ፀብሒ ሰይተመቸየትኒ ይዋ። ኣታ ብሉዕ ዋ። ገዛኻ እንጣጢዕ ትበልዕ ነይርካ፣ ሳፍቲ ሸሞንተ ፀብሒ በሊዕካ ሰሚርካ መርዓ ደባሪ ነይሩ፣ ሸምነይቲ ፀብሕስ መህከይቲ እያ ነይራ። ብሎ እንጣጢዕ እኮ ኢኻ ትበልዕ ነይርካ ገዛኻ። What the fuck, bro? Come on. በይዛኹም ሓደ ሓደ ሰማ ነመስግን፣ ሓደ ሓደ ሻማ ነመስግን። መርዓ በቃ ተዓዲምካ ኣኪልካ ወፂኻ ሲ፣ ሓሪፍ መርዓ ዓመት ለዓመት ይድገመና፣ ግዛዕልካ ትወፅእ። እንታይ? ኣይ፣ ባህልና እኮ እዩ። ዓመት ለዓመት ኢልኩም ክዱ ዲኻ ለልካ? ሕደ ግባ ኣብ መርዓ፣ ኣብ መርዓ ዓመት ለዓመት። ካልኣይ ክምርዖ እዩ። ካልኣይ ስኻል ክትበልዕስ ካልኣይ ክምርዖ እዩ። ክብልዕለይ፣ ክብልዕለይ። I swear እዛ ሰብ እዚኣ ክትጠፍእ ኣለዋ። ብህይወት ክትነብር የብላን ኣብዛ ዓለም እዚኣ። ብህይወት ድሕሪ እዚ፣ ድሕሪ እዚ ሓውና ብህይወት ክትነብር የብላን። ጓላ ድያ ክትሕደግ? ንሳ ድያ ክትጠፍእ? ህይወታ ድያ ክበላሾ? ንሳ ኣብ ሕማቕ ኩነታት ድያ ክትነብር? ከምኡ ክንገብር ኣለና። ተወዲኣ። ፕሊዝ በጃኹም እቶም፣ ኖ፣ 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 ጌጋ ኣይኮነን። ጌጋ ኣይኮነን። ፌክ ኣካውንት እንተኾይና ደኣ ብናታ ገይራ ዘይትኣቱ። ፌክ ኣካውንት ገይራ እንድያ ኣትያ ደላ። ዋይ ስለምንታይ ብናታ ገይራ ዘይትኣቱ? ከይትፍለጥ ኢላ እኮ ፌክ ኣካውንት ገይራ። ካልኣይ ነገር፣ ኣብ እንዳ መራ ገዛ ኣትያ ኣነ ክብረት ክህልወኒ ይክእልኒ እዩ። መራ ንዓይ እታ መዓልቲ እዚ ነገራት እዚ ከይተጻረየ እዛ ሰብ እዚኣ ብህይወት ክትነብር ማለት ዘበት፣ ዘበት፣ ዘበት። ወራ ህይወታ ተዘየጥፊኣ እዛ ሰብ እዚኣ ጓላ ክትግደፍ ኣለዋ። ዝገበርኩም ጌርኩም ክትጽዕሩሉ ኣለኩም። እዚ ሰብ እዚ ህይወቱ ሓሊፉ ሓመድ ድበ ዘይለበሰ ትማሊ ትማሊ መጺኣ፣ መቐበሊቱ ነይራ እቲኣ ደርፊ ክሰምዓ ኣለኒ። ደርፊ ኮንኩ ዝሰምዕ ነይረ። እንታይ ደኣ እዩ ነይሩ መዝሙር? ትሰምዕዮ ነበርክ መቐበሊ ናይ ቴሌፎን ዝነበረ መዝሙር ድዩ ደርፊ? ኣይትደውሉለይ፣ ኣይትስደዱ። እሺ ጋይስ፣ ቪድዮ ምረኹም ወይ? ባይዘይ እዚ ጉዳይ እዚ ብምስና፣ ሃፍቶም ዝተተሓዘ እዩ። ብዛዕባኡ ተታሒዙ ቅድሚ ድሕሪ ሃፍቶም ምማቱ፣ ሩታ ላብ ላይቭ መፅያ ነይራ። ብዛዕባኡ ተታሒዙ ገለ እያ ፊልማ ትናገር ኣላ። ኣነ ክብል ደልሲ ኣብዚ ቪድዮ እዚስ፣ ማለት ኣብ ናይ ሰብ ህይወት ኣቲናሲ ወሰንቲ ይንኹን። ምክንያቱ ናይ ህይወት ሰብ ክውስና ዝኽእል ፈጣሪ ብቻ እዩ። ኣሕና ተኽኢልና ብወገንና ጽቡቕ ስራሕ ንምስራሕ ንሞክር። ተልኦ ኮይኑ ግን ኣብ ናይ ሰብ ህይወት ኣቲና ሃምዚ ክሞት እኒኦ፣ ሃምዚ ክኾን እኒኦ ገለ ኢልናስ ወሰንቲ ንዘይምዃን ንጽዓር። ያው ጋይስ፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ባይ ዘ ወይ፣ ሽካዕ ሕዚ ዝረአኹም ኩላትኩም ላይክ እና ሳብስክራይብ ብምግባር ከይትርስዑ። ኔክስት ብኻሊእ ለዘናግዕ ለሐጉስ ለሕር ቪድዮ ሽካዕ ንጋነ። ይመችኩም።